ኣይትንጸገኒ። ኦ ጎይታ፣ ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከዓ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋና፣ ውዳሴ፣ ግርማን ይግባእ፣ ሎምን ኩሉ ሳዕን ንዘለኣለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ስለ ቃላቱ። ቃለ ህይወት የስምዓልና። ኣዴና ኣይነ ኣለም፣ ውዳሴ ስሉስ ቅዱስ። እሺ፣ ሕራይ ከመይ ውዒልኩም? ሰላም። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሰይቲ መዓልቲ ካብ ሙታን ዝተንስአ፣ ብምስጋና ኣብ ሰማይ ዝዓረገ፣ ኣብ የማነ ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ወድን መንፈስ ቅዱስን፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ክብሪ ምስጋና ንኣምላኽ። ብሩኽ ምሸት። ኣሜን። ቃለ ህይወት የስምዓልና። መሓረና ኦ ስሉስ ቅዱስ፣ መሓረና ኦ ስሉስ ቅዱስ፣ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ኣብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልመናና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና ምስጋና። ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቃለ ህይወት የስምዓልና። ሓብትና ህይወት፣ ምስጋና ንቅድስቲ ድንግል ማርያም። ኦኬ፣ ኣቦና፣ ከመይ ኣምሲኹም ኩልኹም? እግዚኣብሔር ይመስገን። ኦኬ፣ መጻኹ። ስታይ ክገብራ እዚኣ ኣብ 41 እንድያ። እታ ንእሽተይ መጽሓፍ እየ ሒዘ ዘለኹ እሞ። ሕራይ፣ ሕራይ። ኦኬ። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣትና ነፍስና ኣድሒኑ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእየና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ቃለ ህይወት የስምዓልና። ቃለ ህይወት የስምዓልና። ህይወት የስምዓልና። መእተዊ ጸሎተ ሃይማኖት መምህር ሳራ። ሕራይ ኣቦይ መርጌታ። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድኃኔ ዓለም ስለ ዝወለድክናን በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ሚት ኢኹም ዘለኹም ኣቦና። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቃል፣ ብሓሳብ ይኹን ብኩሉ ሕዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ከም ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋ ርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ክብርን ውዳሴን ምሳኻ ማዕረ መሕወይ ዝኾነ መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመልኣኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ሓጢኣትና ሕደገልና፣ ካብ ኩሉ ክፉእ ሓዘን ስቅያት ርድኣና፣ ብህልውናኦም ቅንቆም ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ሚት ኮንኩም ኣለኹም ኣቦና። ያ ወቦና፣ ጸሎት ወዲእና ኢለ። ሕራይ፣ ሕራይ፣ እሺ። ቃለ ህይወት የስምዓልና። ተጸለየ ጸሎት፣ ዝተማህለለ ምህለላ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ኩልኹም ህዝበ እግዚኣብሔር ነቲ ቅድስቲ ቤተ ክርስቲያን እትህቦ ናይ ሰሉስ ጸሎተ ሰርክን ከምኡ እውን ትምህርቲ ኣበው፣ ትምህርቲ ሃይማኖት ኣበው ንምክትታል ግዜኹምን ስራሕኩምን ኣወሃሂድኩም ብትብዓት ትከታተልዎ ዘለኹም ኩልኹም ቅዱስ እግዚኣብሔር ቅዱስ ፍቓዱ ኮይኑ ብህይወት ዓቂቡ ብኸምዚ ኣገልግሎት ክንራኸብ ንዝፈቐደልና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ንኹላትኩም ነቶም ነዚ ጉባኤ ትከታተሉ ዘለኹም ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ንኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸገም፣ ኣብ ጸበባ፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ብህይወት ስጋ ንዘለና ከዓ እኽለ ማይ ፍቕሪ ሰላም የውርደልና። ኣብ ዝሓለፈ ግዜና ከም ፍቓድ እግዚኣብሔር ካልኣይ ምዕራፍ ናይ ሃይማኖተ ኣበው ርኢና። እዚ ካብ ካልኣይ ምዕራፍ ክሳብ ሓሙሻይ ምዕራፍ ዘሎ ከምዚ ንሪኦ ዘለና እልሞስጣግያ እዩ ዝበሃል። እልሞስጣግያ ማለት ከዓ ትምህርተ ህቡኣት ዝበሃል። ትምህርተ ህቡኣት መበሊኡ ምስጢሩ ከዓ ጎይታ ኢየሱስ ክርስቶስ ድሕሪ ትንሳኤኡ ዝምህሮ ዝነበረ ትምህርቲ ማለት እዩ። ትምህርተ ህቡኣት እዩ ናይ ቤተ ክርስቲያን። እዚ መልእኽቲ እዚ እልሞስጣግያ ዝበሃል ካብ ምዕራፍ 2 ጥቕሲ 1 ዝመፀ እዩ። ኣብ ዝሓለፈ ግዜና ርኢናዮ ነርና። እምቅድመ ቅዳሴ ንጹህ ለዛተ ሃይማኖት እልሞስጣግያ፣ ትምህርተ ህቡኣት ወይ እልሞስጣግያ ኢላ እትጽውዖ ኣዊና ዘለና ክሳብ ምዕራፍ 5 ዘሎ እዚ እልሞስጣግያ ዝብል እዩ ንኩሉ ጠርኒፍዎ ዘሎ ማለት እዩ። ከም ፍቓድ እግዚኣብሔር ሎሚ እንሪኦ ምዕራፍ 3 እዩ ክኸውን። ብርሃን ድሕነትና ንሱ ከም ዝኾነ ንኣምን፣ ዝስውርን ዝረድእን እዩ። መዝሙር 85 ቁፅሪ 2፣ ግብረ ሃዋርያት 1:38። ኣቦና መዝሙር ዳዊት 85 ቁፅሪ 2፣ ሓብትና ረዘነት ግብረ ሃዋርያት 1:38 ከተንብቡልና። ይስማዕ ኣለኹ ድየ? ሕራይ። መዝሙር ዳዊት መዝሙር 85 ቁፅሪ 2፣ ኣበሳ ህዝብኻ ሓደግካ፣ ንብዘሎ ሓጢኣቶም ከደንካ። ቃለ ህይወት የስማዓልና፣ ቃለ ህይወት የስማዓልና ኣቦና። ሓብትና ረዘነት። ኣቦና 1 ድያ ዋላስ ቁፅሪ 10? ግብረ ሃዋርያት 10 እያ፣ ቅሬታ 10 እያ። ኦኬ፣ እሺ። 10:38 ማለት ብዛዕባ ኢየሱስ በዓል ናዝሬት ኣምላኽ ብመንፈስ ቅዱስ ብሓያልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩሎም ከኣ ከም ዘሕወየ ንስኻትኩም ትፈልጡ ኢኹም። ቃለ ህይወት የስማዓልና። ስለዚ ነታ ብርሃን ድሕነትና ትብል እንታይ ሽሙ? ንዓ ክልተ ምስክርነት፣ ሓንቲ ካብ ብሉይ ኪዳን፣ ሓንቲ ካብ ሓዲስ ኪዳን፣ ካብ ግብረ ሃዋርያት ኣውፂኦም ብርሃን ድሕነትና ንሱ ከም ዝኾነ ንኣምን፣ ዝስውርን ዝረድእን። ብርሃን ድሕነትና ዝስውርን ዝረድእን፣ ዝስውር ካብ እከይ ዝስውር፣ ዝስውር ኣበሳ ዝስውር፣ ብርሃን ድሕነትና ንሱ ከም ዝኾነ ንኣምን፣ ዝስውርን ዘረድእን። ስለዚ ከመይ ገይሩ እዩ ዘድሕን? ኣቦና ዘንበብዎ ምዕራፍ 85 ቁፅሪ 2፣ ኣበሳ ዝሓድግ ንብዘሎ ሓጢኣቶም ከኣ ከደንካ። ዝስውር ትብል ዘላ ማለት እዩ። እታ ካልኣይቲ ሓብትና ረዘነት ዘንበበታ፣ እቶም መፅሓፍ ሒዝና ዘለና ክንእርማ፣ ሓብትና ረዘነት ብግቡእ ተኸታቲላታ ስለ ዝፀንሐት እያ ከይተዳናገረት ምዕራፍ 10 እያ ኢላሃና። ማለት ብዛዕባ ኢየሱስ በዓል ናዝሬት ኣምላኽ መንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ከም ዝኾነ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝኣሰሮም ከም ዘድሓኖም ኢሉ እዩ ዝቕጽል ማለት እዩ። ነቶም ሰይጣን ዝሰዓሮም ኩሎም ከም ዘሕወየ ንስኻትኩም ትፈልጡ ኢኹም። ብርሃን ድሕነትና ንሱ ከም ዝኾነ ንኣምን፣ ብርሃን ድሕነትና ዝስውርን ዝረድእን እዩ። ቁፅሪ 2፣ ዓስቢ ዝህብ መምህር ዝከራኸረልና ንሱ እዩ። መጸግዒና እምባ ብረድኤት ዝቕበለና፣ ሓላዊና ብሃይማኖት ዘጽንዓና ንሱ እዩ። ማቴዎስ 10:20፣ ሓብትና ትምኒት፣ ማቴዎስ 23፣ ኣዴና መምህር ሳራ፣ ካልኣይ ጢሞቴዎስ 4:8፣ ሓብትና ሙሉ። ሕራይ ትምኒት ማቴዎስ 10:20። እሺ። መንፈስ ኣባኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን እትዛረቡ። ቃለ ህይወት ንበ። ሕራይ። መንፈስ ኣባኹም እዩ መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን እትዛረቡ። ብጣዕሚ ብጣዕሚ ጽቡቕ። ዓስቢ ዝህብ መምህር ስለ ዝበለ ከመይ ገይሩ እዩ ዝምህረና? ኣባና ሓዲሩ ንዓና ይምህር፣ ኣባና ሓዲሩ ንጉባኤ ይምህር፣ ኣብ ሃዋርያት ሓዲሩ። ሕራይ መምህር ሳራ። 23፣ ማቴዎስ 23:3። መምህር ሳራ ሚት ኢኽን ዘለኽን ትሰምዓና እንተሊኽን? ሶሪ ኣቦይ መርጌታ፣ የሰምዕ ኣለኹ። ስለዚ ዝብለኩም ኩሉ ግበሩን ሓልዉን። ግናኸ ይብል ደኣ እምበር ኣይገብሩን እዮም እሞ ከምቲ ግብሮም ኣይትግበሩ። ቃለ ህይወት የስምዓልና። ሕራይ ሓብትና ሙሉ ካልኣይ ጢሞቴዎስ 4:8። ካልኣይ ጢሞቴዎስ 4:8። ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝሃበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር ንዓይ ጥራይ ኣይኮነን። ቃለ ህይወት የስምዓልና። ዓስቢ ዝህብ መምህር እዩ። ዓስቢ ዝህብ መምህር። ደጊም ጎይታይ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተዳልዩለይ ኣሎ። እዚ ኸኣ ንዓይ ጥራይ ዘይኮነ ነቶም ንምግሃዱ ዝጽበዩ ኩላቶም ኢሉ። መምህር ኢሉ፣ መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ከመይ ገይሩ እዩ ዝምህር? ዝከራኸረልና ንሱ እዩ መጸግዒና፣ እምባ ብረድኤት ዝቕበለና ሓላዊና፣ ብሃይማኖት ዘጽንዓና ንሱ እዩ። ምኽንያቱ በቶም ዝብሉ እምበር ዘይዛረቡ ኣንጻር እቲ ዝተማህርዎ ዝገብሩ ከይንደናገር ምእንቲ ዝብልኹም ኩሉ ግበሩ፣ ከምቲ ምግባሮም ግን ኣይትግበሩ፣ ምኽንያቱ ዘይገብርዎ ስለ ዝምህሩ ኢሉ ዝመሃረናን ዘለበመናን ከመይ እዩ መምህር ክበሃል ከሎ ንዓ ንምግላጽ እያ። ቁጽሪ 3፣ ቁጽሪ 3 ቅድሚ ምንባበይ ክዳለው ምእንቲ እተን ጥቕስታት ክዕድለን እየ። ዮሃንስ 1 ካብ 1 ክሳብ 15 ኣዴና ኣይነ ኣለም። ዮሃንስ ኣቦና፣ ኣብዚ መጽሓፍ ግን ዮሃንስ ምዕራፍ 10 ይብል ኣሎ፣ ካብ 1 እስከ 15። ኣኮ፣ ጽቡቕ ኣላ፣ ጽቡቕ ኣላ። እዋ። ኣብኣ ከለኹ፣ ኦኬ። እዋ። ሰማዕ ኣለኹ። እወ፣ ኣብቲ the same ድያ እዛ መጽሓፍ፣ I'm sorry፣ ከሊፈኩም ኣብ ካልእ ኣትዋ ኣለኹ እምበር፣ እታ ካልኣይቲ ከተንብዋ ከለኹም ሲ፣ it's the same፣ እቲ ትሕዝትኡ the same እዩ። I just wanna make sure the same መጽሓፍ እዩ ዝገብር ኣለኹ፣ እንደ የገብርና ኣለኹ ክፈልጥ ኢለ። ኖ፣ ኖ፣ ጽቡቕ ኣለኺ። ቁሩብ ኣብቲ ኣቀማምጣ ገለ ተኣሽሙ ኣለዎ፣ ግን ጽቡቕ ኣለኺ። ሕራይ፣ thank you፣ ኣቦና። ሕራይ፣ ዮሃንስ 6 ካብ 54 ክሳብ 58 ሓብትና ህይወት። ቀዳማይ ቆሮንቶስ 11 ካብ 23 ክሳብ 31 ኣቦና ኣቦይ መልኣከ ሰላም። ጥንታዊ ዓንቀጽ፣ ቦታ ህይወት፣ ዘድሕን መግቢ፣ ዝፈርደልና መስተና ንሱ እዩ። ጥንታዊ ዓንቀጽ፣ ቦታ ህይወት፣ ዘድሕን መግቢ፣ ዝፈርደልና መስተና ንሱ መስተና እዩ። ሕራይ፣ ኣዴና ኣይነ ኣለም። እንደ ኣቦና ኣይተዘጋጀኹን ጸኒሐ። ሕራይ፣ ዮሃንስ 1 ካብ 1 ክሳብ 15። ግን ምዕራፍ 10 እያ ኣቦና። ሕራይ፣ ሕራይ። ምዕራፍ 10። ዮሃንስ ካብ ክንደይ ኣትጅምር ኣቦና? ካብ 1 ክሳብ 15። እሺ፣ ክብሪ ምስጋና ንኣምላኽ ይኹን። እቲ ኣብ ደንበ ኣባጊዕ ብኣፍ ደገ ዘይኣቱ ብኻልእ ወገን ዝሓኩር ንሱ ሰራቕን ብሒላን ከም ዝኾነ ብሓቂ እብለኩም ኣለኹ። እቲ ብኣፍ ደገ ዝኣቱ ግን ንሱ ጓሳ ኣባጊዕ እዩ። ንዕኡ እቲ ሓላዊ ደገ ይከታተሎ። እተን ኣባጊዕ እውን ቃሉ ይሰምዓ፣ ነተን ኣባጊዑ ኸዓ በብስመን ጸዊዑ የውፍረን። ነተን ኣባጊዕ ምስ ኣውፈረን ድማ ቀቅድሚአን ይኸይድ። እተን ኣባጊዕ እውን ድምፁ የለልያ እየን እሞ ይስዕብኦ። ድምፂ ካልእ ኣይፈልጣን ስለ ዝኾና ንኻልኦት ካብ ካልኦት ይገልባ እምበር ኣይሰምዕኦምን እየን። ኢየሱስ ነዚ ምስላ መሰለሎም፣ ንሳቶም ግና ነቲ ተዛረብዎ ኣየስተውዓልዎም። ሕያዋይ ጓሳ ኢየሱስ እዩ። ሽዑ ኢየሱስ ከም ብሓድሽ በሎም፣ እቲ ደገ ኣባጊዕ ኣነ ከም ዝኾንኩ ብሓቂ ብሓቂ እብለኩም ኣለኹ። እቶም ቀቅድመይ ዝመጹ ኩላቶም ሰረቕትን ጓሓልትን እዮም። እተን ኣባጊዕ ግና ኣይሰምዕኦምን እየን። እቲ ደገ ኣነ እየ። ብኣይ ዝኣቱ ክድሕን ከቶም ክወፅእን መጓሲኡ እውን ክረክብ እዩ። ሰራቒ ብጀካ ክሰርቕ፣ ክሓርድ፣ ከጥፍእ ኢሉ እንተ ኣይመጽእን እዩ። ኣነ ግና ህይወት ምስ ተረፍ ምስቲ ክርከበን እየ ዝመጻእኩ። ክብር ምስጋና ንኣምላኽ ይኹን። ብሩኽ ምሸት። ሶሪ፣ ኣይተዘጋጀኹን ጸኒሐ። ጽቡቕ ኣሎ፣ ጽቡቕ ኣሎ። ኣጋይሽ ስለ ዝነበራኒ እቦና፣ ሶሪ። ጽቡቕ ኣሎ። ቃለ ህይወት የስምዓልና ኣዴና ይንኣል። ሕራይ ህይወት ሓብትና ዮሃንስ 6:54 ክሳብ 58። እሺ ኣቦና። ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ፣ ኣነ እውን በታ ዳሕረይቲ መዓልቲ ከተንስኦ እየ። ስጋይ ብልዒ ሓቂ እሞ ደመይ ከዓ መስተ ሓቂ እዩ። እቲ ስጋይ ዝበልዐ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ። ህያው ኣቦ ከምኡ ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ፣ ከምኡ ከዓ እቲ ዝበልዓኒ ስለይ ብህይወተይ ክነብር እዩ። እቲ ካብ ሰማይ ዝወረደ እንጌራ እዚ እዩ። ከምቲ ኣቦታትኩም ዝበልዕዎ ማና እሞ ዝሞቱ ኣይኮነን። ነዚ እንጌራ እዚ ዝበልዕሲ ንዘለኣለም ህይወት ክነብሮ እዩ። ኣሜን። ቃለ ህይወት የስምዓልና ኣቦና ብመልክተ ሰላም። ራይ፣ ቀዳመይቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 11 ካብ ቁፅሪ 23 ክሳብ 31። ኣነ ካብ ጎይታ እተቐበልክዎ እየ እሞ ንኣኻትኩም እውን ዝነገርክዎ፣ ጎይታና ኢየሱስ በታ እተታሕዘላ ለይቲ እንጌራ ለዓለ፣ ኣመስጊኑ ቆረሰ እሞ ውሰዱ ብልዑ፣ እዚ ምእንታኹም ተዋህበ ስጋይ እዩ፣ እዚ ንመዘከርታይ ግበርዎ በለ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይስ ጽዋዕ ጎይታ ዝሰቲ፣ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸዓ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ እውን ይስተ። እቲ ዝበልዕን ዝሰትን ንስጋ ጎይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚ እዮም ኣብ ማእኸልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓት እዮም። ግናኸ ኣብ ርእስና እንተንፈርድሲ ኣይምተኾነናን ነይርና። ኣሜን። ቃለ ህይወት የስምዓልና። ጥንታዊ ዓንቀጽ፣ ቦታ ህይወት፣ ዘድሕን መግቢ፣ ዝፈርደልና መስተና እዩ ንዝበለን ንኹለን ካብዘን ሰለስተ ኣርእስቲ ኩለንተን ቃላት ኣብኣ ዘለዋ ጥንታዊ ዓንቀጽ ኣብ ዝብል ኣነ ኣፍ ደገ እየ። ናይ ብሓቂ ኣፍ ደገ ኣነ እየ። ቦታ ህይወት እቲ ብኣይ ዝኣምን ክድሕን፣ መእተውን መጓሰን ክረክብ፣ መግብና ዝፈርደልና መስተና እዩ። ቁጽሪ 4፣ ኣብ ቁጽሪ 4 ሉቃስ 24:5 ሓብትና ረዘነት፣ ዮሃንስ 1:1 ሓብትና ትምኒት፣ ካልኣይ ቆሮንቶስ 13:4 መምህር ሳራ። ሕራይ ከንብባ እየ። መከራ ከም ዝተቐበለ ንኣምኖ ንሱ እዩ። ዝተወልደ ዘይተፈጥረ ዝሞተ ንሱ ህያው እዩ። ሕራይ ሓብትና ረዘነት። እሺ። ሉቃስ 24 ቁጽሪ 5፣ ፈሪሄን ገጸን ናብ ምድሪ ምስ ኣድነና ኸዓ፣ ንሳቶም ንምንታይ ከ ነቲ ህያው ኣብ ማእከል ምዉታን ትደልዮ ኣለኽን? ቃለ ህይወት የስምዓልና። መከራ ከም ዝተቐበለ ንኣምኖ ንሱ እዩ። ሕራይ ሓብትና ትምኒት። ወንጌል ዮሃንስ 1:1፣ ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። ቃለ ህይወት የስምዓልና። መምህር ሳራ። ካልኣይ ቆሮንቶስ 13:4። ሕራይ ኣቦይ መሪጌታ፣ 13 ቁጽሪ 4። ናብ ገነት ከም፣ no, this is 10። ቁጽሪ 4። ክርስቶስ ብድኻም ተሰቒሉ ብሓይሊ ኣምላኽ ህያው ኮይኑ ይነብር እዩ። ንሕና እውን ኣብኡ ድኹማት ኢና። በቲ ኣባኻትኩም ዝኾነ ሓይሊ ኣምላኽ ግና ምስኡ ህያዋን ኮይንና ክንነብር ኢና። ኣሜን። ቃለ ህይወት የስምዓልና። መከራ ከም ዝተቐበለ ንኣምኖ ንሱ እዩ። ዝተወልደ ዘይተፈጥረ ዝሞተ ንሱ ህያው እዩ እዩ። ስለምንታይ ነቲ ህያው ምስ ምዉታን ትደልዮ? ተንሲኡ ኣብዚ የለን ኢሎም እዮም እቶም መላእኽቲ። ዘይተፈጥረ ዝብሎ ዘሎ እቲ ቃል ቅድም ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ከኣ ኣምላኽ ነበረ ኢሉ። ዝሞተ ንሱ ህያው እዩ። ክርስቶስ ብድኻም ተሰቒሉ ብሓይሊ ኣምላኽ ህያው ኮይኑ ይነብር። ንሕና እውን ኣብኡ ድኹማት ኢና። በቲ ኣባኻትኩም ዝኾነ ሓይሊ ኣምላኽ ግና ምስኡ ህያዋን ኮይንና ክንነብር ኢና እዩ። ስለ ቃላት እግዚኣብሔር ዝተመስገነ ይኹን። ቁጽሪ 5 በጺሕና ኣለና። ሓብትና ሙሉ፣ ኢሳያስ 53 ካብ 4 ክሳብ 9። ኣዴና ኣይነ ዓለም ወንጌል ዮሃንስ ምዕራፍ 8:46። ሓብትና ህይወት ካልኣይ ቆሮንቶስ 5:21። እቲ ሓሳባት እንታይ እዩ ሒዙ ዘሎ? ዘይፍለ ወልደ ኣብ ንሱ እዩ። ሓጢኣት ዘይብሉ ከሎ ሓጥእ ዝተባህለ ንሱ እዩ። ካብ ምዕራፍ 2 ጀሚሩ ክሳብ 5 እዛ ኣልሞስት ኣግያ ብዛዕባ ኢየሱስ ክርስቶስ ፍጹም ኣምላኽነትን ፍጹም ተሰጋውነትን ፍጹም መድሓኒነትን ፍጹም ተበጃውነትን እዩ ዝገልጽ ዘሎ ማለት እዩ። ዘይፍለ ወልደ ኣብ ንሱ እዩ። ሓጢኣት ዘይብሉ ከሎ ሓጥእ ዝተባህለ ንሱ እዩ። ሕራይ መምህር ሳራ። ሙሉእ እየ መስለኒ። ሕራይ፣ እወ፣ እወ፣ ሶሪ፣ ዋና ባኺ ኣምሉእ ሃብተይ፣ እወ። ኦኬ። ኢሳያስ ምዕራፍ 24፣ ብ53፣ 53 እንዲ ሓቂ? እወ፣ 53 ካብ 4 ክሳብ 9። ኦኬ። ብሓቂ ንሱ ንሕማምና ጸሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተወቕዐት፣ ብእግዚኣብሔር ከም እተቐዝፈን ከም እተዋረደን ጌርና ኣቑጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓወና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ። መከራ ክሳብ ክሳብ 8፣ 9፣ ክሳብ 9። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምታ ኣብ ቅድሚ መቓዝታ ሱቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወሰደ። ካብ ምድሪ ህያዋን ከም እተቖጽረ፣ ካብቶም ወለዶኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዘይነበረ፣ ሓሶት ከኣ ኣብ ኣፉ ዘይተረኽበ ክነሱስ፣ መቓብር ምስ ረሲኣን ገበሩ፣ ሞቱ ግና ምስ ሃብታም ኮነ። ስለ ቃል ህይወት ምስጋና ይኹን ናይ ብሓቂ። ኣሜን። ቃለ ህይወት የስምዓልና። ኣዴና ኣይነኣለም። ኣሜን። ኣቤት። ዮሃንስ 8። ዮሃንስ 8:46። ካባኻትኩም ብሓጢኣት ዝረትዓኒኸ መን ኣሎ? ሓቂ ዝዛረብ ካብ ኮንኩኸ ስለምንታይ ደኣ ዘይትኣምኑኒ? ቃለ ህይወት የስምዓልና። ክብሪ ንኣምላኽ ይኹን። ኣሜን። ሓብትና ህይወት። እሺ። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ፣ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክንከውን፣ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣሎና። ኣሜን። ቃለ ህይወት የስምዓልና። ኣሜን። ዘይብለ ወልደ ኣብ ንሱ እዩ፣ ሓጢኣት ዘይብሉ ከሎ ሓጥእ ዝተባህለ ንሱ እዩ ንዝብል መልእኽቲ እዚአን ሰለስተ። ሕራይ ጥቕሲ 6 ሓውና ሳሙኤል ጥዕመካ ዶ ኸውን? እወ። ሕራይ፣ ሓውና ሳሙኤል ዮሃንስ 16:28፣ ኣቦና ኣቤ መልኣከ ሰላም ዕብራውያን 4:14። ቁጽሪ 6 ኣብ ልዕልና ካብ ዘሎ ካብ ሓድነት ኣብ ከይተፈልየ ካብ ሰማይ ዝወረደ በቲ ብስግኡ ዝተቐበሎ መከራ ኣድሓነና። ሓውና ሳሙኤል። ዮሃንስ 16:28። ካብ ኣቦ ወፂኤ ናብ ዓለም መጻእኩ፣ ንዓለም ሓዲገ ድማ ናብ ኣቦ እኸይድ ኣለኹ። ቃለ ህይወት የስምዓልና። ቃለ ህይወት የስምዓልና። ኣቦና 14ን 15ን ብሓንሳብ እየን ዘለዋ። ሕራይ፣ ዕብራውያን 4:14ን 15ን። ደጊም ብዘይ ሓጢኣትሲ ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ፣ ብሰማያት ዝሓለፈ ዓብዪ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወናስ ምእማንና ነጽንዕ። ኣሜን፣ ኣሜን። ቃለ ህይወት የስምዓልና። ካብ ልዕልና ካብ ዘሎ ካብ ሓድነት ኣብ ከይተፈልየ ካብ ሰማይ ዝወረደ በቲ ብስግኡ እተቐበሎ መከራ ኣድሓነና። ቃል ካብ ኣቦ መጺኤ ናብ ዓለም መጻእኹ፣ ዓለም ሓዲገ ድማ ናብ ኣቦ። እቲ ዝወረደ ዝዓረገ ኢሉ እዩ ዝገልጾ። ቃለ ህይወት የስምዓልና። ቁጽሪ 7፣ ቁጽሪ 7፣ ሓብትና ረዘነት ኤፌሶን 5 ካብ 26 ክሳብ 29፣ ቀዳማይ ቆሮንቶስ ሓብትና ትምኒት 1:30። ሃብተ ንጽህ፣ ሃብተ ህይወት ዝኾነ ዘድሕን ስግኡን ደሙን ዝኸፈለና ንሱ እዩ። ብማይ ጥምቀት ዘንጽሃና ንሱ እዩ። ኤፌሶን 5፣ 25፣ 26፣ 27 ኣብ ሓንቲ እየን ዘለዋ ኣቦና። እወ፣ ብሓንሳብ፣ እወ፣ ክሳብ 29 ንዐን ሓሊፍኪ ክሳብ 29 ከተንብብያ ኢኺ ረዘነት ሓብትና። እሺ። ከምቲ ክርስቶስ ንማሕበሩ ዘፍቀራ፣ ኣቱም ሰብኡት ንስኻትኩም ኣፍቅሩ፣ ኣንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ምእንቲ ክቕድሳ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንእኡ ምእንቲ ከቑማ ኢሉ ርእሱ በጃ ሃበ። ኣሜን። ሰብኡት እውን፣ ኣሜን። እወ፣ ቀጽል፣ ቀጽል፣ ይቕሬታ፣ ቀጽል። ሰብኡት እውን ከምኡ ነተን ኣንስቶም ከም ስጋኦም ገይረን ከፍቅርወን ይግብኦም እዩ። ሰብ ንስግኡ ይምግቦ ይከናኸኖን እምበር ሓደ እኳ ዝጸልኦ የልቦን። ኣካላት ስግኡ ስለ ዝኾና ክርስቶስ ከምኡ ንማሕበሩ ይከናኸና ኣሎ። ቃለ ህይወት፣ ቃለ ህይወት የስምዓልና። ሓብትና ትምኒ። እሺ፣ ቀዳማይ ቆሮንጦስ 1 ካብ 30 ክሳብ 31። ግናኸ እቲ ጽሑፍ ዝምካሕ ብእግዚኣብሔር ይመካሕ ዝበሎ ምእንቲ ክፍጸም፣ ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ የሱስ ኢኹም። ቃለ ህይወት የስምዓልና፣ ቃለ ህይወት የስምዓልና። ኣብ ቁጽሪ 8 በጺሕና ኣለና። ኣብ ቁጽሪ 8፣ ዘሌዋውያን 26:11፣ ኣዴና መምህር ሳራ፣ ኤርምያስ 32 ካብ 38 ክሳብ 40፣ ሓብትና ሙሉ፣ ካልኣይ ቆሮንቶስ 6 ካብ 16 ክሳብ 18፣ ኣዴና ኣይነ ኣለም፣ ካልኣይ ጴጥሮስ 1:19፣ ሓብትና ህይወት። ቁጽሪ 8፣ ንዘለኣለም ሓዲርዎም ዝነብር ክኸውን ከሎ፣ ኣብ ልብቶም ዝፈርህዎ ሰባት ሓዲሩ ፍልጠት ዝገልጽ ንሱ እዩ። እንታይ? መምህር ሳራ? ሕራይ ኣቦይ መሪጌታ። ሕራይ። ቁጽሪ 1። 26:11 ዘሌዋውያን። እወ፣ ማሕደርየ ድማ ኣብ ማእከልኩም ክገብር እየ፣ ነፍሰይ ከኣ ኣይትፍንፍነኩምን። ኣሜን። ቃለ ህይወት የስምዓልና። ኣሜን። ሓብትና ሙሉ። ሕራይ፣ ኤርምያስ ምዕራፍ 32 ካብ 38 ክሳብ 40። ንሳቶም ህዝበይ ክኾኑ እዮም፣ ኣነ እውን ኣምላኾም ክኸውን እየ። ብደሓን ርእሶምን ብድሕሪኦምን ከኣ ንደሓን ደቆምን ክኸውንሲ፣ ንሓዋሩ ምእንቲ ክፈርሑኒ፣ ሓደ ልብን ሓደ መገድን ክህቦም እየ። ንዓኣቶም ሰናይ ካብ ምግባር ኣይዝሓጥን እየ። ናይ ዘለኣለም ኪዳን ከእትወሎም ካባይ ከይዘብሉ ኸዓ፣ ፍርሓትን ኣብ ልቦም ከሕድር እየ። ወዲአ ኣለኹ። ቃለ ህይወት፣ ቃለ ህይወት የስምዓልና። ኣብ ምርኮ ከለዉ ናይ ተስፋ ኣምላኽ ንህዝቡ ዝሃቦ። እወ። ካልኣይ ቆሮንቶስ 6:16 ስጋዕ 18። ንመቕደስ ኣምላኽ ምስ ጣኦታት እንታይ ስምምዕ ኣለዎ? ኣምላኽ ኣቦታትና ክነብር ኣባታቶምን ክመላለስ እየ። ኣነ ኣምላኾም ክኸውን እየ፣ ንሳቶም ህዝበይ ክኾኑ እዮም ከም ዝበለ፣ ንሕና ቤት መቕደስ ንህያብ ኣምላኽ ኢና። ስለዚ ካብ ማእከሎም ውጹን ተፈላለዩን፣ ርኹስ ኣይትተንክዩ፣ ኣነ እውን ክቐብኣኩም እየ ይብል እግዚኣብሔር፣ ክቕበለኩም እየ ይብል እግዚኣብሔር። ኣቦ ድማ ክኾነኩም፣ ንስኻትኩም እውን ኣወዳተይን ኣዋልደይን ክትኮኑ ኢኹም ይብል እቲ ኩሉ ዝኽእል ጎይታ። ክብሪ ምስጋና ንኣምላኽ ይኹን። ቃለ ህይወት የስምዓልና፣ ቃለ ህይወት የስምዓልና። ካልኣይ ጴጥሮስ 1። ካልኣይ ጴጥሮስ ምዕራፍ 1 ቁፅሪ 19። ኣዝዩ ዝጸንዐ ቃል ትንቢት ከዓ ኣሎና፣ ምድሪ ክሳዕ ዝወግሕ፣ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተብሂልኩምሉ ሰናይ ትገብሩ ኣለኹም። ኣሜን። ቃለ ህይወት የስምዓልና። ቁፅሪ 9፣ ሓውና ሳሙኤል፣ ቆላስይስ 1:13፣ መኣዛ ቅዱሳን ቀዳማይ ጴጥሮስ 2:25፣ ኣዴና ትርሓስ ወልዱ ቀዳማይ ዮሃንስ 1:1። ቁፅሪ 9፣ ካብቲ ሰይጣን ዝኸዶ ኩሉ ንኽንፍለ ዝገበረና ንሱ እዩ። ነፍሳት እውን ካብ ሓጢኣት ዝፈልን ዘንጽህን ንሱ እዩ። ኩሉና እውን እናኣምኖን ቅድሚ ኩሉ ዘመናት ዝነበረ ኣምላኽ እዩ። ሕራይ ሓውና ሳሙኤል። ንሱ ካብ ስልጣን ጸልማት ዘውፅኣና፣ ናብታ መንግስቲ ፍቁር ወዱ ኣእተወና። ኣሜን። ሕራይ ቃለ ህይወት የስምዓልና። ሓብትና መኣዛ ቅዱሳን። ሕራይ ኣቦና፣ ከመይ ውዒልኩም ኩልኹም? ቀዳማይ እግዚኣብሔር ይመስገን። ኣሜን። እታ ተኣሽሙ ክሕዛ ቀዳማይ ጴጥሮስ እያ? እወ፣ ቀዳማይ ጴጥሮስ 2:25። ከውፃእ። ሶሪ፣ ግዜ ከይወሰድኩም። ጸገም የለን። ቀዳማይ ጴጥሮስ 2:25። 25። ሕራይ። ክብሪ ንኣምላኽ ይኹን። ከም እተባረረ ኣባጊዕ ኔርኩም ኢኹም እሞ፣ ሕጂ ግና ናብቲ ጓሳኹምን ሓላዊ ነፍሳትኩምን ተመሊስኩም ኣለኹም። ኣሜን። ቃለ ህይወት የስምዓልና። ከም ተባረረ ኣባጊዕ ኔርኩም ኢኹም። እቲ ሕያዋይ ጓሳ ነታ እተባረረት ኣባጊዕ፣ ንጠፍአት በጊዕ ከመይ ገይሩ ከም ዝደልያ፣ ከመይ ገይሩ ከም ዝመልሳ፣ ከም እተባረረ ኣባጊዕ ኔርኩም ኢኹም። ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም። ስለ ቃላቱ እግዚኣብሔር ዝተመስገነ ይኹን። ኣዴና ትርሓስ። ኣቤት፣ ከመይ ውዒልኩም ስድራና? እግዚኣብሔር ይመስገን። ቀዳማይ ዮሃንስ 1:1። እቲ ካብ መጀመርታ ዝነበረ ንሕና እውን ዝሰማዕናዮ፣ እቲ ብዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ ብዛዕባ እቲ ቃል ህይወት። ኣሜን። ቃለ ህይወት የስምዓልና። ምኽንያቱ ካብቲ ሰይጣን ዝኸዶ ኩሉ ንኽንፍለ ዝገበረና ንሱ እዩ። ነፍሳት እውን ካብ ሓጢኣት ዝፈልን ዘንጽህን ንሱ እዩ። ኩልና እውን እናኣምኖን ቅድሚ ኩሉ ዘመናት ዝነበረ ኣምላኽ እዩ። ስለዚ ብዓንትና ዝረኣናዮ፣ በእዛንና ዝሰማዕናዮ፣ በእዳውና ዝረምሰስናዮ ብዛዕባ ነገር ህይወት፣ ብዛዕባ ቃል ህይወት እዩ። ሕራይ ቁፅሪ 10፣ ሓንቲ ጥቕሲ እያ ኣቐሚጥዋ ዘሎ። እሳ ኸዓ ዮሃንስ 10:30 እያ። ኣቦና ኣበይ መልኣከ ሰላም ከንብቡልና እዮም። ንሱ ቅድሚ ዓለም ምስ ዝነበረ እግዚኣብሔር ኣብ ንዘለኣለም ጸኒዑ ይነብር። ንሱ ቅድሚ ዓለም ምስ ዝነበረ እግዚኣብሔር ኣብ ንዘለኣለም ጸኒዑ ይነብር እዩ። ኣበይ መልኣከ ሰላም። ኣራይ፣ ወንጌል ዮሃንስ ምዕራፍ 10 ቁፅሪ 30፣ ኣነን ኣቦን ሓደ ኢና። ቃለ ህይወት የስምዓልና። ቃለ ህይወት የስምዓልና። ጎይታ ኢየሱስ ክርስቶስ ካብ ፅንሰቱ ክሳብ ዕርገቱ ዝተዛረቦ ዝገበሮ ኩሉ ኣብ ኣርባዕተ ይኽፈል። ንኣምላኽነቱ ዝምልከት፣ ንተሰጋውነቱ ዝምልከት፣ ንድሕነትና ዝምልከት፣ ንትምህርትና ዝምልከት። ስለዚ ኣነን ኣቦን ሓደ ኢና ክብል ከሎ ንባህርየ መለኮቱ ዝምልከት ማለት እዩ። ቁፅሪ 11፣ ክልተ ጥቕሲ ኣቐሚጡ ኣሎ። ሓብትና ረዘነት ዘጸኣት 3:7፣ ሓብትና ትምኒት ግብረ ሃዋርያት 7:34። ቁጽሪ 11 እንታይ እዩ ዝብል? ንሱ ካብታ እትነድድ ሕሊና ዝተላዕለ ስሕተት ብዘምጽኦ ምብኻንን ኣእምሮ ምስኣንን ዓለም ብፍዳ ተታሒዙ ክጉዳእ ምስ ረኣዮ፣ ባህሪ ሰብ ንኸድሕን ፈትዩ ካብቶም ኣብ ሰማይ ዘለዉ መላእኽቲ ተሰዊሩ ኣብ ማሕፀን ድንግል ተወሰነ። ዘጸኣት ምዕራፍ 3 ቁጽሪ 7፣ እግዚኣብሔር ድማ ጸበባ እቲ ኣብ ግብጺ ዘሎ ህዝበይ ፈሊጠ እየ እሞ፣ ስቓዮም ኣጸቢቐ ርኤኹ። እቲ ብሰሪ መጨነቕቶም ዘእውይዎ ኸኣ ሰሚዐ ኣለኹ። ቃል ህይወት የስምዓልና። ኣሜን። ሕራይ ሓብትና ትምኒት። እንታይ እሞ ኣቦና ሃዋርያት ድያ? ግብረ ሃዋርያት 7:34። 7:34። መከራ እቶም ኣብ ግብጺ ዘለዉ ህዝበይ ኣጸቢቐ ርኤኹ፣ እህህታኦም ከኣ ሰማዕኩ፣ ክጽውዖም እውን ወረድኩ። ሕጂ ኸኣ ናብ ግብጺ ክልእከካ ንዓ በሎ። ቃለ ህይወት የስምዓልና። ንሱ ካብታ እተንድድ ሕሊና ዝተላዕለ ስሕተት ብዘምጽኦ ምብኻንን ኣእምሮ ምስኣንን ዓለም ብፍዳ ተታሒዙ ክጉዳእ ምስ ረኣዮ፣ ባህሪ ሰብ ንኸድሕን ፈትዩ ካብቶም ኣብ ሰማይ ዘለዉ መላእኽቲ ተሰዊሩ ኣብ ማሕፀን ድንግል ተወሰነ እዩ። ምኽንያቱ እህህትኦም ሰሚዐ ከድሕኖም ከኣ ወሪደ ኣለኹ። ክወርድ እዩ ዘይኮነስ ወሪደ ኣለኹ። ልክዕ ምስኣቶም ከም ዝነበረ ገይሩ እዩ ትንቢት ገሊጽዎ ማለት እዩ። ቃለ ህይወት የስምዓልና። ቁጽሪ 12 ዮሃንስ ወንጌል 14:6፣ ኣዴና መምህር ሳራ። ኤፌሶን 2:17፣ ሓብትና ሙሉ። ቁጽሪ 12 ናብኡ ኣቕረበና፣ ንኹሉ ክፉእ ሕሊና ኣርሓቐልና፣ ነቶም ኣጋንንቲ እውን ዘይፈልጡ ገበሮም። መምህር ሳራ። ሕራይ ኣቦይ መሪጌታ። 6። የሱስ ከኣ መገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። ቃለ ህይወት፣ ቃለ ህይወት የስምዓልና። ሓብትና ሙሉ። ኤፌሶን 2:17ን 18ን ብሓደ እየን ዘለዋ ኣቦና። ትኽክል፣ ትኽክል። እወ፣ ብሓንሳብ ኣንብብየን። ንኽልቴና ብእኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ኸኣ፣ ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም። ቃለ ህይወት የስምዓልና። ናብኡ ኣቕረበና፣ ንኹሉ ክፉእ ሕሊና ኣርሓቐልና፣ ነቶም ኣጋንንቲ እውን ዘይፈልጡ ገበሮም። ማለት ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ኸኣ፣ ንዓኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም። ምምጻእ ናይ ጎይታናን መድሓኒናን የሱስ ክርስቶስ እቲ ምስ ኣምላኽ ዝነበረ ርክብ ዝጸገነ ርክብ ኣምላኽን ሰብን፣ ርክብ መላእኽትን ሰብን፣ ሰማያውያንን ምድራውያንን፣ ርክብ ህዝብን ኣህዛብን ብወንጌል ሓደ ኮይኑ እዩ። ቁጽሪ 13፣ ኣዴና ኣይነ ኣለም፣ ወንጌል ዮሃንስ 2:14፣ ወንጌል ዮሃንስ 2:14 ዝብል ዘላ 1:14 ኢልና ክንእርማ ኢና። ኣዴና ኣይነ ኣለም፣ ቀዳማይ ጢሞቴዎስ 3:16 ሓብትና ህይወት፣ ፊልጵስዩስ 2 ካብ 6 ክሳብ 8 ሓውና ሳሙኤል፣ ቀዳማይ ጴጥሮስ 3:20 መኣዛ ቅዱሳን፣ ቁፅሪ 13፣ እቲ ዘይምርመር ዘይልወጥ ቃል ዝልወጥ ስጋ ተዋሃደ፣ ነቲ ምልዋጥ ዝሰማምዖ ዝነበረ ስጋ ዘይልወጥ ገበሮ። በዚ ኸዓ በቲ ዝተዋህዶ መዋቲ ስጋ፣ ይቕሬታ፣ በቲ ዝተዋህዶ መዋቲ ስጋ ኣዳም ተገልጸ። እቲ ዘይልወጥ ባህሪ ዘለዎ ቃል በቲ ዘይልወጥ ባህሪ ዘለዎ ስጋ ሞተ። ነቶም ብፍዳ ዝተታሕዙ ብወንጌሉ ኣድሓኖም። ሕራይ። ዮሃንስ ክንደይ ኢልኩም ኣቦና? ዮሃንስ 1:14። እወ፣ ኣባይም ከምኣ እያ ትብል ዘላ። እሺ። ዮሃንስ 1። ዮሃንስ 1:14፣ እቲ ቃል ስጋ ኮነ፣ ጸጋ ሓቅን መሊእዎ ከዓ ኣባና ሓደረ። ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርኤና። ቃለ ህይወት፣ ቃለ ህይወት የስምዓልና። ሕራይ፣ ሃብትና ህይወት። እሺ፣ እዚኣ ከዓ ቀዳማይ ጢሞቴዎስ ምዕራፍ 3 ቁፅሪ 16። ብሓቂ እቲ ምስጢር ኣምልኾ ዓቢ እዩ። ንሱ እቲ ብስጋ እተገልጸ ብመንፈስ ጸደቐ፣ ንመላእኽቲ ተራእየ፣ ኣብ ኣህዛብ ተሰብከ፣ ኣብ ዓለም ተኣመነ፣ ናብ ክብሪ ዓረገ። ተመስገን ይኹን። ኣሜን፣ ኣሜን። ቃለ ህይወት የስምዓልና። ሓውና ሳሙኤል። ፊልጵስዩስ ምዕራፍ 2 ካብ 6 ክሳብ 8። ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ቃለ ህይወት፣ ቃለ ህይወት የስምዓልና። ሓብትና መኣዛ ቅዱሳን። ሕራይ፣ ክብሪ ንኣምላኽ ይኹን። ቀዳማይ ጴጥሮስ 3:20። ትዕግስቲ ኣምላኽ ብመዓልታት ኖህ ምስ ተጸበየት፣ እታ መርከብ ክትስራሕ ከላ ብኣኣ ሒደት፣ ማለት ሸሞንተ ነፍሲ ብማይ ዝደሓነላ ነቶም ቀደም ዘይኣመኑ ሰበኸሎም። ኣሜን። ቃለ ህይወት የስምዓልና። ኣሜን። ቁፅሪ 14፣ ኣዴና ትርሓስ፣ ማቴዎስ 6 ካብ 10 ክሳብ 13፣ ኣቦና ብመልኣከ ሰላም ዮሃንስ 3:36፣ ሓብትና ረዘነት ዮሃንስ 14:1፣ ሓብትና ትምኒት ዕብራውያን 2:14፣ መምህር ሳራ ሮሜ 13 ካብ 11 ክሳብ 13። ቁፅሪ 14፣ ነቲ ሓቀኛ ትእዛዙ ሃቦም። እዚ ኸዓ ነገረ ጎይትነቱ እትዛረብ ናይ ወንጌል ቃል እዩ። ካብ ሰብ እውን ባርነት ሰይጣን ኣጥፍአ። ብሞት ጎይታና ህይወት ክንረክብ፣ ካብ ድንቁርና ኸዓ ፍልጠት ክንሕዝ፣ ኣብታ ዘይትሓልፍ መንግስተ ሰማያት ንምንባር ካብ ድቃስ ትህኪት ንንቃሕ። ሕራይ፣ ኣዴና ትርሓስ። ኣለኹ። ክሳብ 16 ድያ ኣቦና? እወ፣ ካብ 10 ክሳብ 13። እሺ። ምዕራፍ 6 ካብ 10። ወንጌል ማቴዎስ 6 ካብ 10 ክሳብ 13። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና ከም ዝሓደግናሎም በደልና ሕደገና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣሜን። ቃለ ህይወት የስምዓልና። ኣቦና ብመልኣከ ሰላም። ሕራይ፣ ወንጌል ዮሃንስ ምዕራፍ 3 ቁፅሪ 36፣ ብወዲ ዝኣምን ናይ ዘለኣለም ህይወት ኣላቶ፣ እቲ ብወዲ ዘይኣምን ግና ቁጥዓ ኣምላኽ ደኣ ኣብኡ ይነብር እምበር ንህይወት ኣይክርእያን እዩ። ቃለ ህይወት፣ ቃለ ህይወት የስምዓልና። ኣብትና ረዘን። ወንጌል ዮሃንስ ምዕራፍ 14 ቁጽሪ 1፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ቃለ ህይወት የስምዓልና። ሓብትና ትምኒት። 14 ክሳብ ዕብራውያን 14 ክሳብ 16 ሓንሳእ ኣላ። እወ፣ ብሓንሳብ ኣንብብየን። እምበኣርሲ ብሓቂ ንዘርኢ ኣብርሃም ኣልዒሎም እምበር ንመላእኽትስ ኣልዒሎምን ኣየልዓሎምን እሞ፣ እቶም ውሉድ ብደምን ስጋን ካብ ዝሓስቡስ ብሞት ነቲ ሓይሊ ሞት ኣብ ኢድ ዝሓዞ ምእንቲ ክስዕር፣ ንሱ እውን ንዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውጽኦም ኢሉ ንሱ እውን ሓበሮም። ቃለ ህይወት፣ ቃለ ህይወት የስምዓልና። መምህር ሳራ። ሕራይ ኣቦይ መርጌታ፣ ሮሜ ምዕራፍ 13 ካብ ቁጽሪ 11 ክሳብ 13። ምድሓን ካብቲ ዝኣመንናሉ ግዜስ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ እትበራበሩሉ ግዜ ከም ዝበጽሐ ነዛ ዘመን ፍለጥዋ። ለይቲ ሓሊፋ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ከም ብመዓልቲ ብቅንዕና ንመላለስ፣ ብጓይላን መስተን ኣይኹን፣ ብምንዝርናን ዕብዳንን ኣይኹነና፣ ብባእስን ቅንኣትን ኣይኹነና። ኣሜን። ቃለ ህይወት፣ ቃለ ህይወት የስምዓልና። ቁጽሪ 15 ሓብትና ሙሉ ከተንብበልና እያ። ገላትያ 4:4 እያ ሒዛ ዘላ። ሰብ እኳ እንተኾነ ክርስቶስ ወዲ እግዚኣብሔር እዩ። ብስጋዊ ልደት ንኽውለድ ዝመጸ ቀዳማይ ንሱ እዩ። ምእንቲ ክውለድ ነቲ ካብ ኣዳም ዝተረኽበ መዋቲ ስጋ ተዋሃደ እዩ። ሰብ እኳ እንተኾነ ክርስቶስ ወዲ ኣምላኽ፣ ወዲ እግዚኣብሔር እዩ። ብስጋዊ ልደት ንኽውለድ ዝመጸ ቀዳማይ ንሱ እዩ። ምእንቲ ክውለድ ነቲ ካብ ኣዳም ዝተረኽበ መዋቲ ስጋ ተዋሃደ። ሓብትና ሙሉ። ገላትያ ምዕራፍ 4 ቁጽሪ 4፣ 4ን 5ን ብሓደ እየን ዘለዋ። ሕራይ፣ እወ፣ ብሓንሳብ እየን ዘለዋ። ጽቡቕ። ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦም፣ ንሕና እውን ውሉድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ኣሜን። ቃለ ህይወት፣ ቃለ ህይወት የስምዓልና። ቁጽሪ 16፣ ዮሃንስ 1:46፣ ኣዴና ኣይነ ኣለም። ሮሜ 9:5፣ ሓብትና ህይወት። ግብረ ሃዋርያት 1:8፣ ሓውና ሳሙኤል። ሰብ ዝኾነ ንሱ ሓቀኛ ኣምላኽ እዩ። ኣብዚኣ ኩላህና ክንጥቀቐላ፣ ንሱ ሰብ ዝኾነ ንሱ ሓቀኛ ኣምላኽ እዩ። ኣምላኽ ዝኾነ ሰብ እንተኾይና፣ ሰብ ዝኾነ ንሱ ሓቀኛ ኣምላኽ እዩ። ኣቐዲሙ ብነቢያት ዝተፈልጠ፣ ብሃዋርያት ዝተሰብከ። ሕራይ፣ ኣዴና ኣይነ ኣለም። እሺ፣ ዮሃንስ 1:46። ናትናኤል ድማ ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ በሎ። ፊልጶስ እውን ንዓ ርኤ በሎ። ኣሜን። ቃለ ህይወት የስምዓልና። ሓብትና ህይወት። ሮሜ ምዕራፍ 9 ቁጽሪ 5 እያ ትብለና ዘላ። ኣቦታት ከኣ ናታቶም እዮም፣ ክርስቶስ እውን ብስጋና ካብኣቶም እዩ። ንሱ ንዘለኣለም ብሩኽ ኣምላኽ ልዕሊ ኩሉ እዩ። ኣሜን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ሕራይ ሓውና ሳሙኤል። ግብረ ሃዋርያት ምዕራፍ 1 ፍቕዲ 8። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ ኢየሩሳሌም፣ ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም። ቃለ ህይወት የስምዓልና። ቁጽሪ 17 ናይ መወዳእታ ቁጽሪ ናይቲ ምዕራፍ ማለት እዩ። መኣዛ ቅዱሳን ሉቃስ 2፣ ምዕራፍ 2፣ 13ን 14፣ ኩሎም ሰባት ዝኣምኑሉ ብእግዚኣብሔር ኣብ ምስክርነት ዝተገልጸ ብመላእኽቲ እውን ዝተመስገነ እዩ። ኣቦና መርጌታ ከውፅኣ፣ ሶሪ። ሕራይ፣ ሕራይ። ሉቃስ 2፣ 13ን 14። ሓንሳብ እየን ዘለዋ። ኣይረኸብክዋን፣ ሶሪ። ሕራይ። ኣዴና ትርሓስ ኣውፂኽና እንተለኽን? እወ፣ ኣውፅኤ ኣለኹ። ሕራይ፣ ሕራይ። ሉቃስ 2፣ 13ን 14ን ብሓደ እየን ዘለዋ። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም፣ ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎ እቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ኣሜን። ኣሜን፣ ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ተተርጒሙ፣ ተሓቲሙ ኣባና ክበጽሕ ነዚ ጉባኤ ዝሰራዓልና ክብሪ ምስጋና ይብጽሓዮ። ሃይማኖተ ኣበው ማለት መተካእታ ናይ መጽሓፍ ቅዱስ ማለት ኣይኮነን ኢልና። ስለዚ ከምዚ ንሪኦ ዘለና ነቲ ኣብ መጽሓፍ ቅዱስ ዘሎ ናይ ብሉይን ናይ ሓዲስን ቃላት ኣምጺኦም ምስ ድሕነትን ምስ ተሰጋውነትን ዝሰርዕዎ ኣቦታት ቤተ ክርስቲያን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ናይ መዝሙር ግዜና ኣኺሉ ኣሎ። ንሎሚ መዝሙር ዝተዳለኹም ዝተዳለኽን ተቐበለኩም። ኣነ ኣለኹ። ሕራይ፣ ሕራይ ሙሉ ሓብተይ። ፈርሓት፣ ይቕሬታ። ኣቤት። እዚኣ በስመ ኣብ ወወልድ ወመንፈስ ቅዱስ። እዛ መዝሙር እዚኣስ ሕጂ ነዞም ስውኣትና ንዓቶም ኣምላኽ ብብርሃን ገጹ ይቀበሎም። ኣሜን። ንዓቶም ኢለ ክዝምራ ዝደለኹ እየ። እግዚኣብሔር ይሓግዘኒ። ኣብ መወዳእታ ክንትስእ ኢና ካብ ሙታን፣ ክመጽእ ከሎ ብደመና ክንለዓል፣ ብርሃን እናኾኑ ንዝነብርዋ ምድሪ፣ ድንቂ እዩ እቲ ኣብ ልቦም ዝዛሪ። ፍረ ስርናይ እኳ ሞይታ ተንሲኣ ተፍሪ፣ ኣሎና ተስፋ ኣብ ሰማያት ሃገር ክብሪ ትብል መዝሙር። እግዚኣብሔር ይሓግዘኒ። ኣብ መወዳእታ ክንትስእ ኢና ካብ ሙታን፣ ክመጽእ ከሎ ብደመና ክንለዓል። ኣብ መወዳእታ ክንትስእ ኢና ካብ ሙታን፣ ክመጽእ ከሎ ብደመና ክንለዓል። ብርሃን እናኾኑ ንዝነብርዋ ምድሪ፣ ድንቂ እዩ እቲ ኣብ ልቦም ዝዛሪ። ፍረ ስርናይ እኳ ሞይታ ተንሲኣ ተፍሪ፣ ኣሎና ተስፋ ኣብ ሰማያት ሃገር ክብሪ። ኣብ መወዳእታ ክንትስእ ኢና ካብ ሙታን፣ ክመጽእ ከሎ ብደመና ክንለዓል። ጸሓይ ክትጽልምት፣ ከዋኽብቲ ክረግፉ፣ ምድርን ምልኣታን ንዘላለም ክሓልፉ፣ ሓይልታት ሰማይ ከንቀጥቅጡ ብራዕዲ፣ ክግለጽ እዩ ጎይታ ብግሩም ብሓይሊ። ኣብ መወዳእታ እንተሲኢና ካብ ሙታን ክመጽእ ከሎ ብደመና ክንለዓል እልፊ ኣላፋት መላእኽቲ ክገሃዱ ብርሃን ክደምቕ ብጭዱታ እውን ክወርዱ ወሰናት ምድሪ ብሓይሊ ንፋስ ክውቃዕ ንሕና ናባኻ ናብ ኣምላኽና ኢና ንጽጋዕ። ኣብ መወዳእታ መጽእ ኸል ኣብ መወዳእታ ክንትሲና ካብ ሙታን ክመጽእ ኸሎ ብደመና ክንለዓል እቶም ዝኣምኑ ኣብ እምነቶም እውን ዝጸንዑ ብቑዓት ኮይኖም ምድሓንካ ክሪኡ እቶም ዘይኣምኑ ግን እቶም ኣብ ሓጢኣት ዝጸንዑ ግርማ ምጽኣትካ ኣሸቢሮዎም ይነብዑ። ኣብ መወዳእታ ክንትሲኢና ካብ ሙታን ክመጽእ ኸሎ ብደመና ክንለዓል ኣብ መወዳእታ ሶሪ ጠፊኣትኒ። መወዳእታ ስኢና ካብ ሙታን ክመጽእ ኸሎ ብደመና ክንለዓል ኣብ መወዳእታ ክንትስኢና ካብ ሙታን ክመጽእ ኸሎ ብደመና ክንለዓል። እግዚኣብሔር ስለ ቃላቱ ስለ መዝሙሩ ኣሜን። ተመስገነ ይኹን። ዝማሬ መላእኽቲ የስምዓልና። ብሓቂ ተስፋ ክርስትናና በሪስና በስቢስና ስለ ዘይንተርፍ ትንሳኤ ዘጉባኤ ዘለዓለማዊ ትንሳኤ ዘለዓለማዊ ህይወት ስለ ዘለና እቲ ናይ ክርስትና ተስፋ ፍሉይ ዝገብሮ እዚ እዩ። ቃለ ህይወት የስምዓልና። እቶም ዝሰማዕና ከዓ ቃለ ህይወት የስምዓልና። ኣብ መወዳእታ ክንስኢና ካብ ሙታን ክመጽእ ከሎ ብደመና ክንለዓል ካብቲ ዝደጋገም ዝነበረ ብሓፈሻ እቲ መዝሙር ግን ጎይታ ክመጽእ ከሎ እቶም ዝጽበይዎ ናብ ከመይ ዝመሰለ ክብሪ ከም ዝሰጋገሩ ማለት ትንሳኤ ዘለ ክብሪ፣ እቶም ኣብዚ ዘይኣመንዎን ዘይሰዓብዎን ዘይተዳለዉ ከዓ ናብ ትንሳኤ ዘለሃሳር ናብ ናይ ሕስራንን ናይ ሞትን ትንሳኤ ከም ዝትንስኡ እዩ ዝገልጽ። ኣብ መወዳእታ ክንትስኢና ካብ ሙታን ክመጽእ ከሎ ብደመና ክንለዓል። ሕራይ ህይወት ሓብትና። እወ፣ ኣብ ሉቃስ ምዕራፍ 21 ካብ 25 ስጋዕ 28። ምዕራፍ 21 እሞ ፉል ክገብራ፣ ሉቃስ 21 ካብ 25 ክሳብ 28። እወ። ምምጻእ ክርስቶስ እያ ትብል እታ ርእስታ። ጽቡቕ። ኣብ ፀሓይን ወርሕን ከዋኽብትን ከኣ ትምህርቲ ክኸውን እዩ። ኣብ ምድራውን ጸበባን ኣህዛብ ክኸውን፣ ብደሃይ ባሕርን ማዕበልን ከኣ ዝገብርዎ ክጠፍኦም እዩ። ሓይሊ ሰማያት ቀንቀጥቅጥ እዩ እሞ፣ ብፍርሓትን ኣብ ዓለም ብዝመጽእ ምጽባይን ነፍሲ ሰብ ክትጽውዕ እያ። ሽዑ ንወዲ ሰብ ምስ ብዙሕ ሓይልን ግርማን ብደበና ሰማይ ክመጽእ ከሎ ክርእይዎ እዮም። እዚ ምዃኑ ምስ ጀመረ፣ ምድሓንኩም ቀሪቡ እዩ እሞ፣ ቅንዕ በሉ፣ ርእስኹም እውን ኣልዕሉ። ኣሜን። ቃለ ህይወት የስምዓልና። ብትኽክል ነታ መዝሙር ትገልጻ ካብ መጀመርያ ክሳብ መወዳእታ። ኣብ መወዳእታ ክንትንስእ ኢና ካብ ሙታን፣ ክመጽእ ከሎ ብደመና ሰማይ ክለዓል፣ ፀሓይ ክጽልምት፣ ከዋኽብቲ ክረግፉ እንዳበለ ልክዕ ነታ ጥቕሲ ክገሊጽክያ ህይወት ሓብትና ምግላጹ የብዝሓልኪ። ዘመን ኣገልግሎትኪ ይባርኽ እግዚኣብሔር። ኣሜን። ሕራይ ካልኦት። ኣሜን። ኣብ መወዳእታ ክንትስእ ኢና ካብ ሙታን፣ ክመጽእ ከሎ ብደመና ሰማይ ክንለዓል፣ ብርሃን ክኾኑ ንዝነብርዋ ምድሪ። ሕራይ ካልኦት ነዚ መዝሙር እዚ ምስ ቃል እግዚኣብሔር ከምዚ ቦታትና ገና ብራናን ወረቐትን ከይመጸ ከሎ፣ ብክንደይ ዋጋ ነዚ ሰነድ እዚ ምስ መጽሓፍ ቅዱስ እናወሃሃዱ ኣቐሚጦምልና ጸኒሖም፣ በረኸቶም ምስ ኩላህና ይኹን። ኣብ መወዳእታ ክንትንስእ ኢና ካብ ሙታን፣ ክመጽእ ከሎ ብደመና ክንለዓል። ኣቦና ኣነ ኣለኹ ክፍትን። ሕራይ፣ ሕራይ ኣዴና ኣይነ ኣለም። ሉቃስ 21። ሽዑ ንወዲ ሰብ ብዙሕ ሓይልን ግርማን ብደመና ሰማይ ክመጽእ ከሎ ክርእይዎ እዮም። እዚ ምዃኑ ምስ ጀመረ፣ ምድሓንኩም ቀሪቡ እዩ እሞ ንቕሑ በሉ፣ ርእስኹም ኣልዕሉ። ኣሜን። ቃለ ህይወት የስምዓልና። እዚ ምዃን ምስ ጀመረ፣ ሕራይ ቃለ ህይወት የስምዓልና። ሓብትና ግዴና ኸዓ ከምቲ ኩሉ ግዜ ትገብሮ ኣበርክቶ፣ ቀዳማይ ተሰሎንቄ 4:17 ሰዲዳሃልና ኣላ። ከንብበልና ዝተዳለኹም ዝተዳለኽን ከተንብባልና ትኽእላ ኢኽነ። ቀዳማይ ተሰሎንቄ 4:17። ሬዲ ገይረ ኣለኹ ብኣነ። ሕራይ ህይወት ሓብትና ኣንብብያ። እዋኒ ቀዳማይ ተሰሎንቄ ምዕራፍ 4 ቁፅሪ 17 ሓቀይ? እወ። ድሕሪ እዚ ንሕና ብህይወት ጸኒዕና ዘሎና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና፣ ከምኡ እውን ንሓዋሩ ምስ ጎይታ ክንነብር ኢና። ተመስገን ይኹን ኣምላኽ። ቃለ ህይወት የስምዓልና። ስለዚ ክመጽእ ከሎ ብደመና ክንለዓል ክብል ከሎ ድርሰት ሰባት ክኢላታት ዝደረስዎ ዘይኮነስ ብትኽክል ቃል ኣምላኽ ማለት እዩ። ኣብ መወዳእታ ክንትስእ ኢና ካብ ሙታን፣ ክመጽእ ከሎ ብደመና ክንለዓል። ቃለ ህይወት የስምዓልና። ሓብትና ጊደና ዘመን ኣገልግሎትኪ ይባርኽ። ሕራይ። ምስኣ ትኸይድ ኣላ ትንቦና፣ ምዛ ሕጂ ናይ ሕራይ፣ ቀጽልያ፣ ቀጽልያ ህይወት ሓብትና። ኣብ ራእይ ዮሃንስ ምዕራፍ 21 ምዕራፍ 4 ሲ፣ ኣምላኽ ከኣ ንብዘሎ ንብዓት ካብ ኣዒንቶም ክደርዝ እዩ። እቲ ቀዳማይ ሓሊፉ እዩ እሞ፣ ድሕሪ ደጊም ሞት ኣይክኸውንን። ድሕሪ ደጊም እውን ሓዘን ወይ ጫውጫው ወይ ጻዕሪ ኣይክኸውንን እዩ ክብል ከሎ ሰማዕኹ። እግዚኣብሔር ይመስገን። ቃለ ህይወት የስምዓልና። ቃለ ህይወት የስምዓልና። ድሕሪ ደጊም ሓዘን ጫውጫው የለን፣ ኩሉ ነገር ክሰዓር እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ነቲ ዘለና ግዜ ክንጥቀመሉ ምእንቲ፣ ምናልባት ድሕር ኢልኩም ዝኣተኹም ሃይማኖተ ኣበው ምዕራፍ 3 እልሞስ ተኣግያ ወይ ከዓ ትምህርቲ ህቡኣት ማለት ክርስቶስ ድሕሪ ትንሳኤኡ፣ ቅድሚ ዕርገቱ ንደቀ መዛሙርቱ ብግሊ ይኹን ብእኩብ እናተራእየ፣ ዝገልጸሎም ዝነበረ፣ ዝምህሮም ዝነበረ ትምህርቲ እልሞስ ተኣግያ ወይ ከዓ ትምህርቲ ህቡኣት ይበሃል ማለት እዩ። ስለዚ ኣብ ምዕራፍ 3 ኢና ኣምሲና። ምዕራፍ 3 ካብ 1 ክሳብ 17 ጥቕስታት ኣለዎ። እዚ ጥቕስታት፣ ትምህርቲ ህቡኣት ጎይታና የሱስ ክርስቶስ ፍጹም ኣምላኽ ምዃኑ፣ ፍጹም ሰብ ምዃኑ፣ ተበጃዊ ምዃኑ፣ መድሓኒ ምዃኑ፣ ከሓሲ ምዃኑ፣ ነዚ ኩሉ እዩ ዝገልጽ እሞ ካብዚ ናይ ምዕራፍ 3 ሃይማኖተ ኣበው ናይ ሎሚ ምሸት እዚ ተማሂረ፣ እዚ ተረዲኤ ንብሎ ነገር፣ እዚ ስተንቲነ ንብሎ ነገር እንተሎ ነቲ ግዜና ክንጥቀመሉ ናይ ጉባኤ እዩ። ከምኡ እውን ኣብዛ ጥቕሲ እዚኣ ወይ ኣብዛ ሓሳብ እዚኣ ኣይተረዳኣንን ንብል እንተሊና እውን ንዓና ጥራይ ዘይኮነ ንብዙሓት ካልኦት እውን መልሲ ክኸውን ስለ ዝኽእል እዚ እውን ክንጥቀመሉ እቲ ግዜ ናይ ጉባኤ ናብ ጉባኤ ይሕልፎ ኣለኹ። ሕራይ፣ ዘለና ግዜ ንጠቐመሉ። እሞ ኣቦና ኣነ ንእሽተይ ክፍትን ድሓር ካልእ ሰብ ዘየለ። ሕራይ፣ ሕራይ፣ ቀጽል ህይወት። እወ፣ ኣብታ ምዕራፍ 3 ሲ፣ ቁፅሪ 3፣ መሰረት ኣፍ ደገ ቦታ ህይወት ፈውስና ሲሳይና መስቴና ዝፈርደና ንሱ እዩ። እዚኣ ከስተንትና ከለኹ ብታ ናይ ዮሃንስ ከዓ ብደንቢ ትነግር እያ። ናብ ኣምላኽ ክትኣቱ ከለኻ ሲ፣ ናይ ኣምላኽ መንገድስ ኩሉ ግዜ ዝተሓቢእኻ ወይ ብኣፍ ደገ ገለ ዘይኮነሲ ቀጥታ በቲ ናቱ መንገዲ ክትከይድ ከም ዘለኻ የስተንትና። ስለምንታይ ኣብቲ እንታይ ብሲ ንዕኡ እቲ ሓላው ደገ፣ ኣሚን፣ እቲ ብኣፍ ደገ ዝኣቱ ገና ንሱ ጓሳ ኣባጊዕ እዩ። እቲ ብኣፍ ደገ፣ ብቕድሚት ማለት እዩ፣ ብድሕሪት ዘይኮነሲ ዝኾነ ነገርሲ ናይ ኣምላኽ ተብል ኣለኻ ማለት እዩ። ኩሉ ግዜ ከዓኒ እቲ ትምህረና ኣብዚኣ ዘላሲ ንሱ ከም ዝኾነ፣ ኣምላኽሲ ንዓና ክብልሲ፣ እቲ ናይ ጓስነትሲ ሓንቲ፣ እተን ኣባጊዕሲ ማለት ንሕና ማለት እዩ፣ እቲ ህዝቡ ማለት እዩ። ኩሉ ግዜ ይሕልወናን ይድግፈናን ይርኤናን ይጓስየናን ከም ዝኾነ ትነግረና። ከምኡ ከዓ ንሕና ክንነብር ክንከታተል ከም ዘለና፣ በቲ ናቱ መንገዲ ክንከይድ ከም ዘለና፣ ድምፂ ናቱ ክንሰምዕ ከም ዘለና፣ ከምተን እተን ኣባጊዕ ዝሰምዖ ዝነበራ ንሕና ከዓ ልክዕ ከምኡ ማለት እዩ። እቲ ናቱ ድምፂ ሲ ይንገረና ኣሎ፣ ነብሎልን ኣብ ግብሪ ከነውዕሎ እዩ ዝምህረና ዘሎ ኮይኑ ትስማዓኒ፣ ኣሚን ይርዳእኒ፣ ስማዓኒ ዘይኮነስ ከምኣ ትርዳእኒ። ድምፂ ካልእ ዘይፈልጣ፣ ሕጂ ናይ ካልእ ድምፂ ክንፈልጥ፣ ናይ ኣምላኽ ጥራይ ክንሰምዕ፣ እቲ ናቱ መንገዲ፣ ናቱ ድምፅን ናቱ ቃልን እቲ ወንጌልን ብደንቢ ጌርና ክንፈልጦ እዩ ዝብለና ዘሎ ቃል ኣምላኽ ኢለ እየ ክስታይ ዝገብራ እሞ ንሳ ከብላ ኢለ እየ። ቃለ ህይወት፣ ቃለ ህይወት የስምዓልና። ጥንታዊ ዓንቀጽ ኢሉ ማለት እዩ። ኣነ እቲ ኣፍ ደገ ኣነ እየ። ብኣይ ዝኣቱ ክድሕንን መጓሰይ ክረክብን ኢሉ ምፅዎ። ጥንታዊ ዓንቀጽ ኣነ እየ። እታ ወንጌል 13፣ 10 እንታይ ኢላ ክትጅምር? ካልእ እንታይ ኢሉ ዘሎ? ቦታ ህይወት ኢሉ ማለት እዩ። ቦታ ህይወት መግቢ ዝፈርደልና መስተና እዩ። እታ ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ፣ ኣነ እውን በታ ዳሕረይቲ መዓልቲ ከተንስኦ እየ። እቲ ስግኡ ቆሪሱ ደሙ ኣፍሲሱ ክህበና ከሎስ ንምንታይ ዕላማ? ንዓይ እታ ኣብ ቀዳማይ ቆሮንቶስ ከዓ ንዓይ ኣወሃሂድዋ ዘሎ። ኣነ ካብ ጎይታ ዝተቐበልኩ እየ እሞ ንዓኻትኩም ዝነግሮ፣ ጎይታና የሱስ ክርስቶስ በታ ዝተታሕዘላ ለይቲ እንጌራ ኣልዓለ። ብዛዕባ ቅዱስ ቁርባን ብኸመይ ከም ንወስዶ፣ ብኸመይ ጥንቃቐ ከም ንወስዶ፣ እንታይ ክንፈልጥ ከም ዘለና ኣስፊሑ ዝገለጸልና ማለት እዩ። ስለዚ መግቢ ዝፈርደልና መስተ እዩ ኢሉ። ምክንያቱ፣ እቲ ዝበልዕ ፈሊጡ ይብላዕ፣ ስጋ ወዲ ኣምላኽ ምዃኑ ፈሊጡ ይብላዕ። እቲ ብዘይግብኦ ዝበልዐ ግን ደይኑ እዩ ዝበልዕ ኢሉ፣ ከቢድ መጠንቀቕታ ስለ ዘቐመጠ ሃዋርያ እንታይ ኢሉ? ዝፈርደና መስተና እዩ። ጥንታዊ ዓንቀጽ ቦታ ህይወት ዘድሕን መግቢ ዝፈርደልና መስተ እዩ። ቃለ ህይወት የስምዓልና ሓብትና ህይወት። ሕራይ ካልኦት ካብ ሃይማኖተ ኣበው ምዕራፍ 3 ካብ ሎሚ ምሸት ክንሪኦ ዘምሰና እዛ ኣስተንቲነ፣ እዚኣ ተረዲኣትኒ ንብሎ ወይ ከዓ እዚ ኣይተረዳእንን ንብሎ እንተልዩ። ኣነ ሕቶ ኣላትኒ፣ ኣይተረድአትንን። ሕራይ፣ ሕራይ ሃብትና ረዘነ። ኣብ ቁፅሪ 2 ዓስቢ ህዝቢ መምህር ዝቃወመልና ዕድልና ዝቕበለልና ጓሳይና መድሓኒና ኢየሱስ ንሱ እዩ። ሕጂ ኣብ ማቴዎስ 23 ቁፅሪ 8፣ ንስኻትኩም ግና መምህረኩም ሓደ እዩ እሞ መምሃራን ኣይትበሃሃሉ። ንስኻትኩም ኩልኹም ኣሕዋት ኢኹም። እዚኣ ኣይተረድአትንን ኣበሃህላ። እግዚኣብሔር ይመስገን። ናይ ክጅምር ከሎ ኣብቲ ምዕራፍ እንታይ ኢሉ? ኣብ መንበር ሙሴ ጸሓፍትን ፈሪሳውያንን ተቐሚጦምልኩም ኣለዉ። ስለዚ ዝብልኹም ዘበለ ኩሉ ግበሩ፣ ከምቲ ግብሮም ግን ኣይትግበሩ፣ ምኽንያቱ ዘይገብርዎ ስለ ዝምህሩ ኢሉ ከጠንቅቕ ከሎ፣ ክርስቶስ ዝቐብኦም፣ ክርስቶስ ዝለኣኾም፣ ናይ ክርስቶስ መልእኽቲ ገዲፎም ግን ናይ ገዛእ ርእሶም ረብሓ፣ ናይ ገዛእ ርእሶም ሻራ፣ ናይ ገዛእ ርእሶም ሓሳባት ዝገብሩ፣ ካብቲ መገዲ ዝወፁ ሰባት ወይ መምህራን ወይ ሓለፍቲ እንተ ደኣ ሃልዮም ንዕኦም ክንስዕቦም ከም ዘይብልና። ስለዚ እዩ ኸዓ ዓስቢ ዝህብ መምህር ኢልዎ ማለት እዩ። ስለዚ ዝብልኹም ኩሉ ግበሩ ንሓልውን ግናኸ ይብሉ ደኣ እምበር ኣይገብሩን እዮም እሞ ከምቲ ዝግብሮም ኣይትግበሩ። መምህርኩም ሓደ እዩ። ስለዚ ኸዓ እዩ ሃዋርያ ካብቲ ዝረኣናዮ እዚ ካብ ጎይታ ዝተቐበልክዎ እዩ፣ ካብ ርእሰይ ኣይኮነን። ጎይታ ብዛዕባ እተታሕዘላ መዓልቲ ምስ በለ እንታይ ኢሉ? እዚ ካብ ጎይታ ዝተቐበልክዎ፣ ካብ ወንጌል ዝተቐበልክዎ ይብል ማለት እዩ። ስለዚ ሓደ እኳ እስኻትኩም መምህራን ኣይትበሃሉ፣ ነቲ እስኻትኩም ኣቦኹም ሓደ እዩ እሞ ኣብ ምድሪ ኣቦ ኣየሃልኹም ክብል ከሎ እግዚኣብሔር ናይ ባህሪ ኣቦና እዩ። ኣብ ሰማያት ትነብር ኣቦና ኢልና ክንጽውዖ ከለና ነዚ ኣቦነት ዝትክእ ኣቦ የለን። ናይ ስጋ ኣቦታት ኣለውና፣ ብስጋ ዝወለዱና፣ ብትምህርቲ ዝወለዱና መምሃራን ኣለውና፣ ብጸጋ ዝሓብሓቡና ኣለውና። ግን ነቲ ናይ እግዚኣብሔር ኣቦነት ዝትክእ የለን ማለት፣ ምኽንያቱ እግዚኣብሔር ናይ ባህሪ ኣቦና እዩ። ስለዚ ኸዓ ኢና ኣብ ሰማያት ትነብር ኣቦና። ስለዚ ኣቦኹም ሓደ እዩ፣ መምህርኩም ሓደ እዩ። ስለዚ ዝኾነ ይኹን ካብቲ ናይ ክርስቶስ ትምህርቲ ወፂኡ ኣነ መምህር እየ፣ ኣነ በዚ እየ እንድሕር ዝብለና ኮይኑ፣ ኖ፣ መምህርና ክርስቶስ እዩ። ካብቲ ክርስቶስ ዝመሃሮ ትምህርቲ፣ ካብቲ ክርስቶስ ዝነብሮ ናብራ ወፃኢ ዝኾነ ይኹን ኣካል ስልጣኑ ፍልጠቱ ብዘየገድስ እዚ እዩ ትምህርቲ ኢሉ ከውፅኣና ከም ዘይብሉ። እቲ ዝምህር ግን ብቓል ክርስቶስ፣ እቲ ዝምህር ግን ካብቲ ብክርስቶስ ዝተቐበሎ ምስ ቃል ወንጌል ዝሰማማዕ፣ ምስ ሕጊ እግዚኣብሔር ዝሰማማዕ ምስ ዝኸውን እዩ ንክርስቶስ ወኪሉ መምህር ክኸውን ዝኽእል ማለት ቃል ከመሓላልፍ ዝኽእል። በሪሃ ክትከውን ተስፋ ገብር ረዘነት ሓፍተይ። በሪሃ ኣቦና ቃለ ህይወት የስምዓልና። ኣሜን ኣሜን። ሕራይ ካልኦት? ካልኦት፣ ሃይማኖተ ኣበው ምዕራፍ 3 ኢና ዘለና። ከምኡ እውን ኣብ 1 ኣብ 2 እውን ይኹን ወይ ካብዚ ናይ ሎሚ ምሸት እዚ ተረዲእኒ፣ እዛ ኣስተንቲነ ወይ ከዓ እዛ ኣይተረዳእንን ንብሎ ነገር ተልዩ እቲ ግዜ ናይ ጉባኤ እዩ። ግዜና ንጠቐመሉ። ሕራይ ስለ ቃላቱ እግዚኣብሔር ዝተመስገነ ይኹን። ዝኾነ ኣስተንትኖ እንተልዩ ክንቅበለኩም፣ እንድሕር ዘይብልና ግን ኣቦና ኣበይ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ዓውደ ምሕረት ብኽብሪ ይዕድም። ሕራይ ኩልኹም ከመይ ኣምሲኹም? ከመይ ቀኒኹም? ኣቦና ቃለ ህይወት ኣስማዓልና። ከምኡ እውን መዝሙር ዝዘመርኪ ሃፍትና ምሉ፣ ኩልኹም ድማ ነዛ ምዕራፍ ዘዝተዋህበኩም ጥቕሲ ከተንብባን ከተንብቡን ዘምሰኹም፣ ከምኡ እውን ተረዳእኩም ዘስተንተንኩሞ ሓሳብኩም ክትገልጻ ክትገልጹ ዘምሰኹም ኩልኽን ኩልኹም እግዚኣብሔር ዘመን ኣገልግሎትኩም ይባርኽ። እግዚኣብሔር ኣምላኽና ነዚ ዕድል እዚ ዝኸፈተልና ክብርን ምስጋናን ንዕኡ ይኹን። እዚ ሃይማኖተ ኣበው ንመሃሮ ዘለና ናይ ክርስቶስ ተሰጋውነት ምስጢረ ስጋዌ ዝምህረና መጽሓፍ እዩ። እቶም ኣቦታት ኩሉ ዝጸሓፍዎ ነቲ መጽሓፍ ቅዱስ ምንጪ መበገሲ እናገበሩ እዮም ጽሒፎሞ። ኣብዛ ቁጽሪ 6 ካብዛ ምዕራፍ 3 ማለት እዩ። ካብ ሰማያት ካብ ሓድነት ኣቦኡ ከይተፈልየ ወረደ፣ ብዝለበሶ ስጋ ብዝተቐበሎ መከራ ከዓ በጃ ኮነና። ካብ ሰማያት ካብ ሓድነት ኣቦኡ ከይተፈልየ ኣብዚ ከሎ ኣብ ሰማይ ድማ ነሪኡ ካብ ኣቦኡ ኣይተፈልየን። በቲ ኣብዚ ኣብ ምድሪ ብዝለበሶ ስጋ ድማ መከራ ተቐቢሉ ንዓና እንታይ ኮነልና እዩ ዝብለና ዘሎ? በጃ ኮነና። ኣብ ወንጌል ዮሃንስ ምዕራፍ 16 ቁፅሪ 28 ኣቐድም ኣቢልና እተነበህልና እንታይ እያ ትብል? ካብ ኣቦ ወፅየ ናብ ዓለም መጻኹ፣ ንዓለም ሓዲገ ናብ ኣቦ እኸይድ ኣለኹ። ካብ ኣቦ ወፂኡ ናብዛ ዓለም እዚኣ መፂኡ፣ ነዛ ዓለም እዚኣ ሓዲጉ ድማ ናብ ኣቦ ከይዱ ወይ ድማ ናብ ኣቦ ደይቡ። ናብዛ ዓለም እዚ ክመጽእ ከሎ ጎይታ ግን ንስቕ ኢሉ ኣይኮነን መጺኡ። ከምዚ ስራሕ ዘይብልካ ዕዳጋ ኣይትውረድ ዝበሃል፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብዛ ዓለም እዚ ክመጽእ ከሎ ስቕ ኢሉ ኣይኮነን መጺኡ። ኣብዛ ዓለም እዚ ድማ መጺኡ ስቕ ኢሉ ኣይኮነን ተዛዊሩ ኸይዱ። ምሂሩ፣ መገዲ ርእዩ፣ ኣብነት ኮይኑ፣ ብጀካ ሓጢኣት ኩሉ ንሰብ መሲሉ፣ ኩሉ ገይሩ፣ ዝያዳ ኩሉ ድማ በቲ ብዝለበሶ ስጋ ብዝተቐበሎ መከራ ድማ በጃ ኮነና ኢሉ። እምበኣር ናይ ጎይታ ካብ ኣቦ ወፂኡ ናብዚ ናብ ዓለም ምምፅኡ ንምንታይ እዩ እንተ ደኣ ኢልና፣ ንተበጃውነትና እዩ። ንዓና ሓራ ንምውፃእ እዩ። ንዓና ናፃ ንምውፃእ እዩ። ንዓና ካብ ማእሰርቲ ሓጢኣት ንምፍታሕ እዩ። ዘይተኸፍለ ዋጋ የብልናን። ኣምላኽና ኩሉ ከፊልልና እዩ። ኩሉ ዋጋ ምስ ከፈለ፣ ኩሉ እቲ ንዓና ዘይግብኣና ብለውሃቱ፣ ብሕያውነቱ ኣብ መስቀል ምስ ተበጀወና፣ ዋጋ ምስ ከፈለልና፣ ኣብቲ ወንጌል ዮሃንስ ምዕራፍ 19 እንታይ ኢሉ? ቅድሚ ነብሱ ካብ ስጋ ምፍላይ ተፈጸመ ኢሉ። እቲ ኩሉ ስለይ ስሌኹም ዝኽፈል ዋጋ ኩሉ ምስ ከፈለ ተፈጸመ ኢሉ። ሓደ ዕዳ ከፊልና፣ ሓደ ዕዳ ዘይተኸፍለ ክህልወና ይኽእል እዩ። ጎይታ ግና በቲ ዝለበሰ ስግኡ፣ በቲ ዝተቐበሎ መከራ በጃ ዝኾነና ንዓና ግና ኩሉ ዋጋ ሓጢኣትና ክፉል እዩ። እቲ ናይ ሕጂ ዘሎ ምሳይ ምሳኹም ሓጢኣት ጎይታ ዘይከፈሎ ዝተረፈ ሓጢኣት ኣይኮነን። እንታይ ደኣ ባዕልና እነምፅኦ ዘሎና ሓጢኣት፣ ባዕልና እነምፅኦ ዘለና ኣበሳ እዩ። ኣምላኽና ግና ሕያዋ እዩ። ሕጂ እውን ከፊለልኩም ከይደ፣ ካብ ወፃኢ ናብ ውሽጢ እትየኩም፣ ካብ ገዛ ዲያብሎስ ሓራ ኣውፅየኩም፣ ካብ ሓጢኣት ድማ ኣፅርየኩም፣ መሊስኩም ናብ ሓጢኣት ወዲቕኩም ኢኹም እሞ ብዝወፃእኹሞ ትረፉ፣ ብዝወደቅኩሞ ድማ ወዲቕኩም ብእገርኩም ጥፍኡ እውን ኣይበለናን ኣምላኽና። ሕጂ እውን እንታይ ይደሊ? ምምላስና ደሊ። ኣብ ሓጢኣት ወዲቕና ተሊና ብንስሓ ምትሳእና ደሊ። ካብቲ ዝረሓቕናዮ ምቕራብና ደሊ። ካብቲ ዝጠፋእናዮ ምምላስና ደሊ። ካብቲ ዝኣበስናዮ ይቕረታ ሓቲትና ምሕረት ካብኡ ክንረክብ ድማ ይደሊ ኣሎ። እሞ እቲ ካብ ኣቦ ወፂኡ ናብዛ ዓለም እዚኣ ዝመፀ፣ ነዛ ዓለም እዚኣ ሓዲጉ ድማ ናብ ኣቦኡ ዝኸደ፣ ዋጋ ክኸፍል መፂኡ፣ ዋጋ ከፊልልና እዩ ከይዱ። እሞ ሕጂ ድማ ንሕና፣ እሱ ጥራሕ ኣይኮነን ከይዱ፣ ንሕና ድማ በብመዓልትና ናብቲ ንሱ ዘለዎ ድማ ክንከይድ ኢና። ኣብ ቅድሚ ፍርዱ ድማ ደው ክንብል ኢና። ገጹ እምበር ገጽ ካልእ ኣይንርእን ኢና። ንሱ እምበር ካልእ እውን ኣይፈርደናን እዩ። ናህና ኣይከልኣናን እዩ፣ ዘይናህና ድማ ኣይህበናን እዩ። እሞ ከምቲ ንሱ ነዛ ዓለም እዚኣ ሓዲጉ ናብ ኣቦ ዝኸደ፣ ንሕና ድማ ክንከይድ ኢና። እሞ እንታይ ሕጀ ክኸይድ? እንታይ ሕጀ ኣብ ቅድሚ እቲ ሓቀኛ ፈራዲ፣ ኣብ ቅድሚ እቲ ተበጀወኒ፣ ኣብ ቅድሚ እቲ ናጻ ዝገበረኒ፣ ኣብ ቅድሚ እቲ ካብ ኢድ ዲያብሎስ ሓራ ዘውፃኒ እንታይ ሕጀ ክቐርብ እየ ኢልና ሕጂ ክንሓስብ ከነስተንትን ድማ ይግባኣና። ምክንያቱ ናብዛ ዓለም መፂና ኢና። ሕጂ ሓንቲ እያ ተሪፋሃና ዘላ። እሳ እንታይ እያ? ነዛ ዓለም ገዲፍካ ምኻድ እያ። መዓስ ነዛ ዓለም ገዲፍናያ ድማ ንኸይድ ንፈልጦ ነገር የብልናን። እሞ ቅድሚ ምኻድና እቲ ተበጃዊና እንታይ ኢልና? ቅድሚ ምኻድና እቲ ተበጀወና እንታይ ኮይንና ክንመላለስ ከም ዘሎና እዩ ነጊርና። ከነስተንትን፣ ክንሓስብ፣ ሓሲብና ኣስተንቲንና ድማ እቲ ክንገብሮ ዝግባኣና ክንገብር እግዚኣብሔር ንኹልና ይሓግዘና። ምክንያቱ ምኻድ ኣሎ፣ ኣይክተርፍን እዩ። ቅድሚ ምኻድና ግና እንታይ ሕጀ ከይድ እየ፣ እንታይ ሕጀ ኣብ ቅድሚ ኣምላክ ክቐርብ እየ ኢልና ከነስተውዕል እግዚኣብሔር ዘስተውዕል ልቢ ኣስተውዒልና ናብቲ ቅኑዕ መገዲ፣ ኣስተውዒልና ናብ ሰማይ ክንጥምት፣ ኣስተውዒልና ድማ እግዚኣብሔር ዝብለና ክንገብር ኣምላኽና ንኹልና ይሓግዘና። እዚ እዮም በዚ ዕለት እዚ ዝዝከሩ ኩሎም ኣያታትና፣ ኣብሻታትና፣ ኣሕዋትና፣ ኣሓትና፣ ኩሎም ስዋኣትና ድማ እግዚኣብሔር ናይ ነፍሲ ዕረፍቲ ይሃበልና። ነቶም ካብ ሞት ተሪፎም ኣካሎም ጎዲሎም ዘለዉ እግዚኣብሔር ኣካል ምርኩስ ይኹነልና። ነቶም ወላዲኦም ስኢኖም፣ ውሉዶም ስኢኖም፣ ሓዎም ሓፍቶም ስኢኖም፣ በዓል ቤታ ስኢና ኣብ ሓዘን፣ ኣብ ምስቁርቋር፣ ኣብ ጭንቂ ዘለዉ ድማ እግዚኣብሔር ክድብሶም፣ ሕጂ እውን እግዚኣብሔር ይኣኽለኩም ክብለና ዝያዳ ኩሉ። እቲ ሞት ኣየዕረፍናን እሞ፣ ሞት ዝዓርፈሉ፣ ኲናት ዝጠፍኣሉ፣ ምዕባለን ሰላምን ዕብየት ሃገርን ምትእኽኻብ ስድራ ቤትን እንሪኣሉ ዘመን ድማ የምጽኣልና። ስለ ኩሉ እግዚኣብሔር ምስጋና ይብጽሓዮ። ኩልና ብጸሎት ክንዓጹ፣ ሓንሳብ ንጸሎት ሓፍ ንበል። ምእንቲ ሰላም ጽለ ጸሎት ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕዝ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ ሞት እግዚኣብሔር ኣጥበየና። ጸጋኻ እውን ኣፍስሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ሓድር። ኣብዛ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ፣ ዘለኻ፣ ኩሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ፣ ስምካ ንዘለኣለም ዓለም ተመስገነ ይኹን። ክሳዕ ሕጂ ምሳና ዘለኻ ነመስግነካ። ተረፈ ህይወትና ምሳና ክትከውን ድማ ንምዕቆበካ። ጸለናዮ ጸሎት ንስኻ ስምዓና ተቐበለልና። ተማሃርናዮ ቃልካ ድማ እግዚኣብሔር ኣምላኽና ነቶም ነዚ መጽሓፍ እዚ ዝጸሓፉ ቅዱሳን ኣቦታት ክንመስል፣ ካብቲ ዝጸሓፍዎን ካብቲ ዝመሃርዎን ንኣሰሮም ተኸቲልና ንዓታቶም ክንመስል፣ መገዶም ሒዝና፣ ከምቲ ንሳቶም ዘኽበሩኻ ንሕና እውን ከነኽብረካ፣ ከምቲ ንሳቶም ክሳዕ ሞት እሙናት ኮይኖም እተረኽቡ ንሕና ድማ ክሳዕ ሞት እሙናት ኮይንና ክንርከብ፣ ንዓታቶም ዘጽናዕኻ ንዓና ድማ ኣጽንዓና። ንቃልካ ምፍላጥ ዘይኮነስ፣ እንታይ ደኣ ነቲ ዝፈለጥናዮ ቃልካ መገድኻ ኣፍሊጡ ናባኻ ከቕርበና እስኻ ሓግዘና። እዚ ጾም እዚ ድማ ነቦታትና ሃዋርያት ከም ተቐበልካሎም ተቐበለልና። ኩሉ ኣካላትና ካብ ሕማቕ ነገር ኣጺምካ ጾመ ድሕነት፣ ጾመ ምሕረት ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ኣክቦም፣ ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም፣ ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና፣ ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። እዞም በዚ ሎም መዓልቲ እንዝክሮም ኩሎም ስዉኣትና ድማ እግዚኣብሔር ኣምላኽና ናይ ነፍሲ ዕረፍቲ ሃበልና። ሽምዓ ብምውላዕ ክብርን ዝኽርን ንስዉኣትና ኢልና ጥራሕ ብቓል ክንሓልፎ ዘይኮነስ፣ እንታይ ደኣ፣ ንምንታይ እዮም ከም ሽምዓ መኺኾም? ንምንታይ እዮም ተኽብርቲ ህይወቶም ከፊሎም? ንምንታይ እዮም ከ በጃ ሓሊፎም ኢልና ሕድሪ ንዝገደፉልና ሕድሪ ከነጽንዕ፣ ቃሎም ከነኽብር እስኻ ሓግዘና። ብቓል ዘይኮነ ብግብሪ፣ ብስራሕ፣ ብፍቕሪ፣ ብሓድነት፣ ብሰላም፣ ብምክብባር ክንነብር፣ ንፍትሒ እዮም መይቶም እሞ ህዝብና ብፍትሒ፣ ህዝብና ብርትዒ፣ ህዝብና ብሓቂ ክምራሕ ድሌት ስውኣት፣ መብፅዓ ስውኣት እዚ እሞ ነዚ ግን ኩሉ ኣጥፊእናዮ ኢና ዘለና እሞ ስውኣት ክንዝክር ከለና ነዚ እንዳስተንተና ነዚ እንዳገበርና ክንዝክሮም። ካልእ ተኮይኑ ግን ስውኣት ስውኣት ማለት ሕድሮም ከየፅናዕና ካብ ምሽቃጥ ምሽቅዕላል ሓሊፍካ ካልእ ኣይኮነን እሞ እግዚኣብሔር ኣምላኽና ብግብሪ ከነውዕሎ እስኻ ሓግዘና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምፃእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ድገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፍትሐ ወስረ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ሓጢኣት ደምሳሲ ኣበሳ ወልዱ ለብሩክ ከሳቴ ብርሃን ኣንቱም ኣበየ ካህናት ወኣበየ ዲያቆናት ሮን ሳይርጎ ሕፃናት በበስምኩም ኩኑ ፍትሐነ ወንጽሐነ ይረሴን ጽዮን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ናይ ኩልኹም ግዜ ይባርኽ፣ ኣገልግሎትኩም ይቀበል። ኣሜን። ኣቦና ቃል ህይወት የስምዓልና። ኣሜን። ቃል ህይወት የስምዓልና። ደሓን ሕደሩ። ጥዕናን ይሃብኩም። ኣሜን። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ብሩኽ ለይቲ። ቃለ ህይወት። ኣሜን ኣሜን። ኩልኹም ህዝበ እግዚኣብሔር ነቲ ቅድስት ቤተ ክርስቲያን ትህቦ ኣገልግሎት ብኣንቃድዎን ብጥብዓትን ግዜኹምን ስራሕኹምን ኣወሃሂድኩም ክትከታተልዎ ዘምሰኹም ቅድስት ቤተ ክርስቲያን እቲ ብሕቡእ ዝርኢ ህያው እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል። ኣሜን። ነዚ ሎማዓንቲ ዘጋባኣና ክብሪ ምስጋና ይብጻሓዮ። ንዝመጽእ ጉባኤና ከዓ ብደሓነ ሰላም ዓቂቡ ብኸምዚ ክንራኸብ ጸጋን ምሕረትን ሓለዋን እግዚኣብሔር ኣይፈለየና። ሰላም ለይቲ፣ ብሰላም ይራኸበና። ኣሜን። ኣሜን ኣሜን። ቃለ ህይወት የስምዓልና ኣቦታትና። ደሓን ሕደሩ። እግዚኣብሔር ምሳኹም ይኹን። ኣሜን። ኩልኹም ደሓን ሕደሩ ኣቦታትና። ቃለ ህይወት የስምዓልና። ደሓን ሕደሩ። ቃለ ህይወት የስምዓልና። ንኩላህና ቃለ ህይወት የስምዓልና። ብሩኽ ለይቲ ኣቦና። ኣሜን። ንኩላህና ቃለ ህይወት የስምዓና።